ሰላም ንዓኸም ይኾነ ተኸታተልቲ ንፅረት ሚድያ ንሎሚ ኣብ ዝዋናን ዓለምናን ዘጋጠሙ ዓበይቲ ፖለቲካውን ወታደራውን ምንቅስቓሳት ሒዝና ቀሪብና ኣለና። ኣብ ደባት ትግራይ 8 እዛዝ ሰራዊት ኢትዮጵያ ከም ዝዓረዱ መግላጹ ተጋዳሊት መንጀሪኖ ሓዱሽ መደረ ምሃባ TPF መቐለ ንምቁፅጻር ድልው ከም ዝኾነ መግላጹ ሕወሓት ንመደረ ጀነራል ባጫ ደበልየ ግብረ መልሲ ምሃቡን ኣብ ምዕራብ ትግራይ ሓዱሽ ምንቅስቓስ ሰራዊት ይግበር ከም ዘሎ መግላጹን ዝድህስሱ ዛዕባታት ሒዝና ኣለና። ንቻነልና ሼር ላይክ ሰብስክራይብ ክትገብሩ ብምዕዳም ናብ ዝርዝሮም ክነስግረኩም። ብፈለማ ኣብ ደባት ትግራይ ካብ 8 ንላዕሊ እዛት ሰራዊት ምክልኻል ተኣኪቡ ከም ዘሎ ወይዘሮ ፈትለወርቅ ገብረእግዚአብሔር መንጀሪኖ ገሊጻ። ሓላፊት ቤት ጽሕፈት ሕወሓት ወይዘሮ ፈትለወርቅ ገብረእግዚአብሔር መንጀሪኖ ኣብ ዞባ ደቡብ ምብራቕ ትግራይ ህዝባዊ ኣኼባ ብምምራሕ ብዛዕባ ውዕል ፕሪቶርያን ዋናዊ ወታደራዊ ውጥረትን መብራህርሂ ክትህብ ተደሚጻ ኣላ። እታ ሓላፊት ፌደራል መንግስቲ ካብ 8 ንላዕሊ ናይ ሰራዊት እዝታት ካብ 4 ንላዕሊ መካናይዝድ ክፍለ ሰራዊትን ተወሳኺ ዓቕምታትን ናብ ደባት ትግራይ ኣጸጊዑ ከም ዝርከብ ገሊጻ። ወይዘሮ ፈትለወርቅ ገብረእግዚአብሔር ኣብ ዝመርሖቶ ኣኼባ ውዕሊ ፕሪቶርያ ክንፍርም ከለና እቲ ውዕል ሕፅረት ዘይብሉ ኮይኑ ኣይኮነን፣ እንታይ ደኣ ናይ ኩናት ኣጥፍኣነትን ናይ ሰላም ትርጉምን ተረዲእና ኢና ፈሪምናዮ ክትብል ተደሚጻ። ወይዘሮ ፈትለወርቅ ቀጺላ ፌደራል መንግስቲ ንህዝቢ ትግራይ ንምጥፋእ እናሰርሐ ምህላው ብምኽሳስ ካብ 8 ንላዕሊ ናይ ሰራዊት እዝታት ካብ 4 ንላዕሊ መካናይዝድ ክፍለ ሰራዊትን ተወሳኺ ወታደራዊ ዓቕምታትን ናብ ደባት ትግራይ ኣጸጊዑ ከም ዝርከብ ኣፍሊጣ። ወይዘሮ ፈትለወርቅ መንጀሪኖ ኣብ ዝሕለፈቶ ጽኑዕ መልእኽቲ ንኣሽሓት ዓመታት ወርቃዊ ታሪኽ እናስራሕና ህልውናና ሓሊፍና ኢና ብፍጹም ሕዚ እውን ኣብ ዝበፅሕና ይንስበርን ህልውናና ዝረጋገጽ ኣብ ልዕሊ ብልጽግና እዩ። ንሕና ግን ከም ህዝቢ ክሳብ ዘጥፍኡና ይንጽበን ኣይንፈቅድን እውን ክትብል ተደሚጻ ኣላ። ህልውና ህዝቢ ትግራይ ንምርግጋጽ ዝተተሓዘ መደብ ደው ከብሎ ዝኽእል ሓይሊ ከም ዘየለን ኣብ ኩሎም ወረዳታትን ከተማታትን ትግራይ ዘበተነ ብሄራዊ ብርሰት ብዝብል መሪሕ ሓሳብ ዝተኻየዱ ሰፋሕቲ መድረኻት ከም ህዝቢ ሓበራዊ ምርድዳእ ከም ዝተበጽሐሎም ገሊጻ ኣላ። እዚ መግለጺኣ ድማ ኣብዚ ቀረባ እዋን ሕወሓት ክጅምሮን ዝሓስብ ዘሎ ኩናት ህዝቢ ትግራይ ወሲኑ እዩ ንዝብል ፕሮፓጋንዳ ክጥቀመሉ ከም ዝኽእል እናተገለጸ ይርከብ። ብሰላማዊ መንገዲ ክሰርሑ ዝግብኦም ስራሕቲ ሰሪሕና ኢና ጽዒርና ኢና፣ ብኣንጻሩ መንግስቲ ኢትዮጵያ ግን ነቲ ውዕሊ ተጠቒሙ ህዝቢ ትግራይ ብሰላሕታ ክበርስ ይሰርሕ ኣሎ ክትብል ከሲሳ ኣላ። ከም ትልሙድ ድማ ኣብቲ መድረኽ ህልውናና ዝረጋገጽ ኣብ መቓብር ኣገዛዝ ኣብ ብልጽግና ምዃኑ ህዝቢ ተኣማሚኑሉ እዩ፣ ንተግባራውነቱ ድማ ይስራሕ ኣሎ ክትብል ወይዘሮ መንጀሪኖ ገሊጻ ኣላ። እቲ ህልውና ህዝቢ ትግራይ ንምርግጋጽ ዝተተሓዘ መደብ ድማ ደው ከብሎ ዝኽእል ሓይሊ ከም ዘየለ ተዛሪባ ኣላ። ብኻሊእ ዜና ናብ መቐለ ንምእታው ድልዋት ኢና ክብል ሰራዊት ሓይሊ ሰላም ትግራይ TPF ገሊጹ። ንዓርሱ ሰራዊት ሓይሊ ሰላም ትግራይ TPF ብምባል ዝተሃነፀ ሰራዊት ንሕወሓት ካብ መቐለ ብምእላይ ነታ ከተማ ብትሕቲ ቁፅፅሩ ንምእታው ዘኽእሎ ሓፈሻዊ ናይ ወታደራዊ ምድላዋት ከም ዘጠናቐቐ ናይቲ ሓይሊ ወታደራዊ ኣዛዝ ዘፍሊጡ። እዚ ሓይሊ ብነበር ላዕለዎት ወታደራዊ መራሕታት ሕወሓት ማለት እውን ብጀነራል ወደን ጥሩ፣ ብጀነራል ጉዕሽ ገብረን፣ ብጀነራል ከበደ ፈቃዱን ካልኦትን ዝምራሕ ምዃኑ ይፍለጥ። ኣብ ማንም ሰዓት ዝወሃብ ወታደራዊ ትእዛዝ ንምፍጻም ድልዋት ዝኾኑ ብርክት ዝብሉ ኣባላት ሰራዊት ትግራይ TDF ካብ ሕወሓት ብምኹብላል ናብቲ ናይቲ ሓይሊ ሓራ መሬት እናተሓወሱ ምህላዎም ተገሊጹ። ኣብ መቐለ ተሓቢኡ ንህዝቢ ትግራይ እናሳቓየ ዘሎ ናይ ሕወሓት እኩበ መሪሕነት ሓምሺሽካ ብምእላይ ንህዝቢ ትግራይ ሰላምን ዲሞክራስን ንምርግጋጽ ዘኽእሎ ናይ መደምደምታ ምድላዋት ከም ዝወድአ እቲ ሰራዊት ኣፍሊጡሎም። እቲ ወታደራዊ ኣዛዚ ብዝሃቦ ሓበሬታ መሰረት ኣብ ዝኾነ ሰዓት ዝወሃቦም ወታደራዊ መምርሒ ተቐቢሎም ስርሒት ንምፍጻም ድልዋት ዝኾኑ ብርክት ዝበሉ ዕጡቓት ካብ ሰራዊት ትግራይ TDF እናኸብለሉ ናብቲ ብሓይሊ ሰላም ትግራይ ዝተተሓዘ ሓራ መሬት እናተሓወሱ ከም ዝርከቡ ኣብሪሂሎም። እዚ ካብ ሰራዊት TDF ዝግበር ዘሎ ናይ ዕጡቓት ምኹብላልን ምሕዋስን ምንቅስቓስ ናይ ሕወሓት መዋቕር ካብ ውሽጥን ካብ ወፃን ብቐሊሉ በጣጢስካ ንምውዳቕን ነቲ ውድብ ካብ ትግራይ ንምእላይን ምቹው ባይታ ዝፈጥር ምዃኑ እቲ ወታደራዊ ኣዛዚ ወሲኹ ገሊጹሎም። ኣዛዚ ሰራዊት TPF ጀነራል ወደን ጥሩ እውን ኣብ ዝቐረበ እዋን TDF ምሳና ክብል መግላጹ ዝዝከር እዩ።
ሕወሓት ዝኸፍቶ ኩናት ኣብ ኣስመራ ኮይኑ ክመርሖን ዝብል መደረ ጀነራል ባጫ ደበሌ ሕወሓት ብውሃቦ ቃል ኣቢሉ ግብረ መልሲ ሂቡ። ውሃቦ ቃል ሕወሓት ኣይተ ሚካኤል ኣስገዶም ቆልዓ ንኣድያ ሕርሰይ ተምህርን ናይ ወታደራዊ ስልቲ ድማ ንሰብ ሞያ ሕደጎ ክብል ንጀነራል ባጫ ደበሌ ግብረ መልሲ ሂቦሎም። ኣምባሳደር ኢትዮጵያ በኬንያ ጀነራል ባጫ ደበሌ ሕወሓት ኩናት እንተጀሚሩ ካብ ኣስመራ እምበር ካብ መቐለ ክመርሕ ኣይኽእልን ንዝበሎ መግለፂ ብምጥቃስ ናይ ሕወሓት ውሃቢ ቃል ኣይተ ሚካኤል ኣስገዶም ጠንካራ ናይ ቃላት ምላሽ ሂብዎ ኣሎ። ውሃቢ ቃል ሕወሓት ኣይተ ሚካኤል ኣስገዶም ኣብ ናይ ፌስቡክ ገጹ ኣብ ዝፀሓፈ ጽሑፍ ናይቲ ኣምባሳደር ንግግር ናይ ብሽሸቐ ፖለቲካ ብምባል ብጽኑዕ ነቒፍዎ ኣሎ። ኣይተ ሚካኤል ኣስገዶም ናይቲ ኣምባሳደር መደረ ናይ ብሽሸቕ ፖለቲካ ብምባል ዝገለጸ ኮይኑ ህዝቢ ትግራይ ቀዳማይ ሕርኡ ሰላም እኳ እንተኾነ ህልውንኡ ንምኽባር ግን ዘድልዩ ስጉምትታት ምውሳድ ኣገዳሲ ምዃኑ ሓቢሩ። ብዛዕባ ወታደራዊ ስልቲ ናይ መእዘዚ ጣብያ ርሕቐትን ናይ ቴክኖሎጂ ኣጠቓቕማን ንወታደራዊ ሰብ ሞያ ክሕደግ ዝተናገረ ኣይተ ሚካኤል ቆልዓ ነዲኣ ሕርሳይ ተምህርን ኣምባሳደርነትካ ክሳብ መደምደምታ ክትስእኖ ስለ ዝኾንካ ናይ መጻኢ ህይወትካ ዝተኻኸለ ብምባል ንጀነራል ባጫ ጠንቂቖም። ኣምባሳደርን ላዕለዋይ ወታደራዊ ኣዛዝን ዝኾነ ጀነራል ባጫ ደበሌ ሕወሓት ዳግማይ ናብ ብረታዊ ኩናት እንተኣትዩ ነቲ ናይ ኩናት መሪሕነት ካብ መቐለ ዘይኮነስ ካብ ኣስመራ ኮይኑ ክመርሖ እዩ ዝብል መግለፂ ምሃቡ ስዒቡ ኣብ ማሕበራዊ ሚድያታት ዓብዪ መዘራረቢ ኮይኑ ውዒሉ እዮም። ነዚ ስዒቡ ድማ ካብ ወገን ሕወሓት ጠንካራ ናይ ቃላት ግብረ መልሲ ዝተዋሃበ ኮይኑ እቲ ኩነታት ኣብ መንጎ ክልቲኦም ወገናት ዘለዉ ፖለቲካውን ወታደራውን ውጥረት ኣብ ከቢድ ብርኪ መብፅሑ ዘርኢ ምዃኑ ተንተንቲ ይገልጹ ኣለዉ። ብኻሊእ ዜና ሰራዊት ኢትዮጵያ ኣብ ዞባ ምዕራብ ትግራይ ሓዱሽ ምንቅስቓስን ምዕባለታትን የርኢ ከም ዘሎ ተገሊጾም። ንባዕሉ ዘብዒ ተከዘይሉ ዝጽውዕ ዕጡቕ ሓይሊ ምዕራብ ትግራይ እውን ሓደሽቲ ሰራዊታት የመረቕ ከም ዘሎ ንምፍላጥ ተኻይሉሎም። ብርክት ዝበለ ሰራዊት ኢትዮጵያ ካብ ዝተፈላለዩ ከባብታት ዞባ ምዕራብ ትግራይ ናብ ከባብታት ትርካን ይጽጋዕ ከም ዘሎ ፍልፍላት ሓቢሮም። እዚ ሓይሊ ካብ ሒላብ ቻይና ካምፕ ሰረቓ እርጓይ ዋላያን ኣብራሃጃን ውሱን ሓይሊ ድማ ካብ ማይካድራ ናብ ኣንፈት ሕሙራ ምንቅስቓስ ይገብር ከም ዘሎ እዩ ዝግለጽ ዘሎ። ካብቲ ከባቢ ዝተረኸበ ሓበሬታ ከም ዘረድኡ ኣብ ትርካን ብኣንቶኖቭ ዝራገፋ ኣጽዋር ከም ዘሎን በዝሒ ዘለወን እዘን ሓንሳብ ዝትኮሳ ድሮናት ከም ዘለዋን ፈተነ ይገብሩ ከም ዘለውን ተገሊጹ። ዕላማ እዚ ምንቅስቓስ ካብ ሕሞራ ክሳብ ዓዲ ጎሹ ማይ ተመን ማይ ጥርዓንን ማይደይን ዘሎ ቦታ ንምዕጻውን ሓይልታት ትግራይ ካብ እቲ ከባቢ ሓይልታት ቀኒሶም እትውግእ ኣብ ካሊእ ከባቢ ክገብሩ ይሓስቡ ስለ ዘለው ብቐሊሉ ኣብዚ ዘሎ ሓይሊ ወቂዕኻ ምእታው ማእኸል እቲ ኩናት ናብዚ ከባቢ ምምላሲ ይከኣል እዩ ዝብል ገምጋም ከም ዘሎ እዩ ካብ ፍልፍላትና ዝረኸብናይ ሓበሬታ ዝገለጸ። ብተወሳኺ እውን ካብ ወረዳ ጸገዴን ወልቃይትን ዝተውጻጹ ኣባላት ሰላም ኣስከባርን ፖሊስን ብ4 ኤፍኤስኣርን ኣብ ወረዳ ወልቃይት ፍሉይ ቦታ ማይ ጥርዓን ክወርዱ ዝተገበረ ኮይኑ ብሓፈሻ ሰራዊት ኢትዮጵያ ብዓብዪ ምድላው ከም ዘሎ ጋህድና ኾነ ይመጽእ ከም ዘሎ እዩ እቲ ዝረኸብናይ ሓበሬታ ዘመላኽት። ብተዘማዲ ኣብ ወልቃይት ጸገዴ ሰቲት ሕሞራ ንሓፀርቲ እዋናት ወታደራዊ ስልጠና እናወሰዱ ጸንሑ ኣባላት ዕጡቕ ሓይሊ ዘብዒ ተከዘ ከም ዝተመረቑ ተገሊጾም። ምክትል ኣመሓዳሪ ዘይሕጋዊ ምምሕዳርን ሓላፊ ሰላምን ጸጥታን ኮሎኔል ደመቀ ዘውዱ ዘብዒ ተከዘ ናይቲ ህዝቢ ህልውናን መንነትን ዋሕስን ደጀንን ምዃኑ ገሊጹሎም። ዋና ኣመሓዳሪት ዞባ ዝኾና እሸት ደመለውን ብሕሉፋት 6 ዓመታት እቲ ህዝቢ ብርክት ዝበሉ ዓወታት ከም ዘመዝገበን ቅድም ኢሉ ተነፊግዎ ዝነበረ ነጻነት ከም ዘረጋገጸን ሓቢሩሎም። ኣብ መወዳእታ ጉጅለ ዕጡቕ ሓማስ ዕጥቁ ክፈትሕን ኣብ ጋዛ ሓድሽ መንግስቲ ክስየምን ከም ዝተስማዕምዐ ፕሬዚዳንት ዶናልድ ትራምፕ ገሊጹ። ፕሬዚዳንት ኣሜሪካ ዶናልድ ትራምፕ ሓማስን ኣብ ጋዛ ዝርከቡ ካልኦት ዕጡቓትን ጉጅለታትን ሙሉእ ብምሉእ ዕጥቆም ንምፍታሕ ምስምዕምዖም ገሊጹሎም። ሓደ ላዕለዋይ ሓላፊ ሓማስ ነቲ ብትራምፕ ዝተመርሐ ናይ 20 ነጥብታት ናይ ሰላም መደብ ከም ዝተቐበልዎን ቢቢሲ ኣረጋጊጹ። ጋዛ ብሓድሽ መንግስቲ ፍልስጤም ክትመሓደር ዘኽእል ውሳነ ዝተበጽሐ ኮይኑ ዓለም ለኻውያን ሓይልታት ምስ ፖሊሲ ፍልስጤም ብሓባር ክሰርሑ እዮም። ግብፂ ኳታርን ቱርክን ነዚ ስምምዕ ኣብ መዓልብኦን ምብጻሕ ዘበርከቶ ጻዕሪ ዝተኣመነ ኮይኑ ኣብ ቀረባ እዋን ኣብ ካይሮ ናይ ኣፈጻጽማ ዘተ ክካየድ እዩ። እስራኤል ግን ብዛዕባ እዚ ስምምዕ ክሳብ ዛጊድ ወግዓዊ ምላሽ ከም ዘይሃበት ማዕኸናት ዜና ዓለም ይገልጻ ኣለዋ።
ብመሰረት ፕሬዚዳንት ዶናልድ ትራምፕ ዝሃቦ መግለፂ ግን ሓማስ ኣብ ጋዛ ዝርከቡ ኩሎም ዕጡቓት ሓይልታትን ሙሉእ ብሙሉእ ዕጥቆም ንምፍታሕ ናብ ውዕል ኣትዮም ኣለዉ ክብል ገሊጹ ኣሎ። እዚ ናይ ምፍታሕ ዕጥቂ መስርሕ ብንእሽተይ ዕጡቓት ጉጅለታት ዝጅመር ኮይኑ ሓማስ ከበድቲ ኣፅዋር ብምስራሕ ሙሉእ ብሙሉእ ዕጥቁ ዝፈትሓሉ መስርሕ ክቕፅል እዩ ተባሂሉ። ካብ 7 ጥቅምቲ 2023 ኣቆጻጽሪ ኣውሮፓውያን ጀሚሩ ብሰንኪቲ ኣብ ጋዛ ዝተኻየደ ኩናት ልዕሊ 73,000 ሰባት ህይወቶም ጠፊኦም ኣለዉ። ዓለም ለኸ ገበናኛታት ቤት ፍርዲ ICC ኣብ 2024 ኣብ ልዕሊ ላዕለዎት መራሕቲ እስራኤልን ሓማስን ናይ ማእሰርቲ ትእዛዝ ኣውፅኡ ከም ዝነበረ ይዝከር። ዝኸበርኩም ተኸታተልቲ ንጽረት ሚድያ ነዚ ሰዓት ዘዋደድናዮም ዜናታት ኣብዚ ዘዚምና ኣለና። ንምክትታልኩም ነመስግን። ሰላም